ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ፓሪስ ኒስ ረቡዕ 11 መጋቢት ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 195 ኪሎ ሜተር ዝርሕቐታ ውድድር ንምክያድ እዮም ነቒሎም። ኣብ ዝሓለፉ ሰለስተ መድረኻት ንቀዳመይቲ መድረኽ ኣሜሪካዊ ሉኬ ላምፔርት፣ ንካልኣይቲ መድረኽ ማክስ ካንተር፣ ንሳልሰይቲ መድረኽ ድማ ክለብ ኢኒዮስ ምዕዋታ ዝፍለጥ እዩ። ካብዚ ውድድር ዛጊት ሰለስተ ተቐዳደምቲ ውድድሮም ኣቋሪጾም ኣለዉ። 149 ተቐዳደምቲ ውድድሮም ኣብ ምቕጻል ይርከቡ። ነዛ ራብዐይቲ መድረኽ ክዕወተላ ቅድመ ግምት ዝረኸበ ተቐዳዳማይ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ እዩ። ንቪንጌጋርድ ተኸቲሎም ድማ ስጳኛዊ ሁዋን ኣይሶ፣ ብሪጣንያዊ ኦስካር ኦንሊ፣ ፈረንሳውያን ሌኒ ማርቲነዝን ኬቨን ቫኮሊንን፣ ኣሜሪካዊ ብራንዶን ማክናልቲ፣ ኮሎምቢያዊ ፊሊፕ ማርቲነዝን ብቐደም ተኸተል ዕዉታት ናይዛ ራብዐይቲ መድረኽ ክኾኑ ዝተገመቱ ተቐዳደምቲ እዮም። ድሕሪ 5 ኪሎ ሜተር ዓባይ ጉጅለ ኣብ ክልተ ተገሚዓ። ከባቢ 40 ዝኣኽሉ ተቐዳደምቲ ኣብ ቀዳመይቲ ክፋል ዓባይ ጉጅለ ኣለዉ። ካስፐር ፔተርሰን፣ ሌናርድ ካምና፣ ጄፈርሰን ሰፔዳ፣ ዮናስ ራሽ፣ ወናኒ ቀጠልያ ማልያ ሉኬ ላምፔርትን ዝኣመሰሉ ተቐዳደምቲ ኣብ ቀዳመይቲ ክፋል ዓባይ ጉጅለ ዘይነበሩ ተቐዳደምቲ እዮም። ጸኒሑ ኣባል ባሕሬን ሌኒ ማርቲነስ ስዒብዎም። ፓሪስ ኒስ ኣብ 2023 ኣብ ዝተኻየደሉ ከምዛ ዕለት 11 መጋቢት ታደይ ፖጋቻ ተዓዊትላ ነይሩ። ኣብ 35 ኪሎ ሜተር ኣብ መንጎ ቀዳመይትን ካልኣይትን ክፋል ዓባይ ጉጅለ ዝነበረ ናይ ግዜ ጋግ ናይ ደቂቕን 15 ካልኢትን ተለኪዑ። ነዛ መድረኽ ክዕወተላ ተገሚቱ ዝርከብ ዮናስ ቪንጌጋርድ ኣብዛ መድረኽ መበል 445 ውድድሩ ኣብ ምክያድ ይርከብ። መራሒ ናይዚ ውድድር ስጳኛዊ ሁዋን ኣይሶ ማልያ መራሒ ለቢሱ ኣብ ዘካየዶም ሸውዓተ ውድድራት ኣብቶም ሰለስተ ንናይ ግዜ ውድድር ቀዳማይ ኮይኑ ተዓዊትሉ። ኣብዛ መድረኽ ዮናስ ቪንጌጋርድን ሁዋን ኣይሶን ንመበል 14 ግዜኦም ኣብ ተመሳሳሊ ውድድር ይወዳደሩ ኣለዉ። ናይ ኩሎም ናይ ፕሮፌሽናል ዓወታት ተደሚሩ 342 ዝበጺሑ። ጋንታታት ሬድ ቡል ቦራን ዩናይትድ ኣረብያን ኤምሬትስን ንቀዳመይቲ ክፋል ዓባይ ጉጅለ ዝስሕባኣ ዘለዋ ጋንታታት እየን። ኣብ 105 ኪሎ ሜትር ኣብ መንጎ ቀዳመይትን ካልኣይትን ጉጅለ ዝነበረ ናይ ግዜ ጋግ ናብ 1 ደቂቕ ወሪዱ። ኣብ 130 ኪሎ ሜትር ኣባል ግሩፓማ ጆን ጃኮብስ፣ ቤልጁማዊ ሩነ ሄሮጎትስ ካብ ዓባይ ጉጅለ ተሪፎም። ኣብ 133 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ሆላንዳዊ ሚክ ቫን ዳይክ ቀዳማይ ኣትዩ ሰለስተ ነጥቢ ወሲዱ። ብሪጣንያዊ ካሉም ቶርን ክልተ፣ ዳንኤል ማርቲነዝ ድማ ሓንቲ ነጥቢ ወሲዱ። ኣብ 140 ኪሎ ሜትር ብፈረንሳዊ ኣባል ኢኒዮስ ኬቨን ቫኮሊን ዝምርሑ 13 ተቐዳደምቲ ካብ ቀዳመይቲ ክፋል ዓባይ ጉጅለ መሊቖም ኣብ ቅድሚት ሓዳስ ጉጅለ መስሪቶም። ኣይጸንሑን ግን እዛ ጉጅለ ተዋሒጣ። ኣብ 148 ኪሎ ሜትር ብሰንኪ እቲ ዝወቅዕ ዝነበረ ዝናብ ዘስዓቦ ከም ብራንዶን ማክናልቲ፣ ኒሊስ ፖሊት፣ ሁዋን ኣይሶ፣ ኢቫን ሮሚዮን ዝኣመሰሉ ተቐዳደምቲ መውደቕቲ ኣጋጢምዎም። ኣብ 150 ኪሎ ሜትር ከም እንደገና ሸውዓተ ተቐዳደምቲ ዝሓዘት ቀዳመይቲ ጉጅለ ቆይማ። እዛ ጉጅለ ንኣባል ቲም ቪዝማ ዮናስ ቪንጌጋርድ፣ ንሓሙሽተ ኣባላት ሬድ ቡል ቦራ ሃንስግሮ፣ ዳንኤል ማርቲነዝ፣ ኒኮ ደንዝ፣ ካሉም ቶርኒ፣ ቲም ቫን ዳይክ፣ ሚክ ቫን ዳይክን ከምኡውን ንኣባል ትሬክ ቼክ ሪፓብሊካዊ ማቲያስ ቫቺክን ዝሓዘት እያ። ኣቐዲሙ መውደቕቲ ኣጋጢምዎ ዝነበረ መራሒ ናይዚ ውድድር ስጳኛዊ ኣይሶ ብሰንኪ እቲ ዘስዓቦ ሓደጋ ውድድሩ ኣቋሪጹ። ኣብ 164 ኪሎ ሜትር ቀዳመይቲ ጉጅለ ንካልኣይቲ ጉጅለ ናይ 48 ካልኢት ናይ ግዜ ጋግ ኣንጺፋትላ። ኣብ 164.7 ኪሎ ሜትር ኣብ ዝነበረት ናይ ነጥብን ናይ ግዜ መቖሸሽን ኣብ ዝነበራ ቅጽበታዊ ውድድር ዮናስ ቪንጌጋርድ ቀዳማይ ኣትዩ 10 ነጥብን 6 ካልኢትን ናይ ግዜ መቖሸሺ ወሲዱ። ኮሎምቢያዊ ዳንኤል ማርቲነዝ 6 ነጥቢ ምስ 4 ካልኢት፣ ጀርመናዊ ኒኮ ደንዝ ድማ 4 ነጥቢ ምስ 2 ካልኢት ናይ ግዜ መቖሸሺ ወሲዱ። ጸወታ ንኽዛዘም 27 ኪሎ ሜትር ምስ ተረፎ ጀርመናዊ ኒኮ ደንዝ ካብ ቀዳመይቲ ጉጅለ ድሕሪ ምትራፉ ቀዳመይቲ ጉጅለ ምስ ኣርባዕተ ተቐዳደምቲ ተሪፋ። ዮናስ ቪንጌጋርድ፣ ዳንኤል ማርቲነዝን ሆላንዳውያን ኣሕዋት ኣባል ሬድ ቡል ቦራ ቲም ቫን ዳይክን ሚክ ቫን ዳይክን። ኣብ 171 ኪሎ ሜትር ኣብ ዝነበረት ናይ ዓቐብ ውድድር ደቂ ቫን ዳይክ ብተኸታታሊ ቀዳማይን ካልኣይን ብምእታው 5ን 3 ነጥቢ ወሲዶም። ዳንኤል ማርቲነዝ 2፣ ዮናስ ቪንጌጋርድ ድማ 1 ነጥቢ ወሲዱ። ጸወታ ንኽዛዘም 22 ኪሎ ሜተር ምስ ተረፎ ብቪንጌጋርድ ትቕለስ ቀዳመይቲ ጉጅለ ንኣባል ኢኤፍ ኤዱኬሽን ስቴንሃውሰን ናይ 1 ደቂቕ፣ ንኣባላት ኢኒዮስ ጆሽዋ ታርሊንግ፣ ኦስካር ኦንልን ናይ ደቂቕን 20 ካልኢትን፣ ንሌኒ ማርቲነዝ፣ ኬቨን ቫኩሊን ማርክ ሱለርን ድማ ናይ 2 ደቂቕን 30 ካልኢትን ናይ ግዜ ጋጋ ኣንጺፋትለን። ጸወታ ንኽዛዘም 6 ኪሎ ሜተር ምስ ተረፎ ሚክ ቫን ዳይክ ካብ ቀዳመይቲ ጉጅለ ኣብ ዝተረፈሉ ሓዉ ቲም ቫን ዳይክ መሪሕነት ቀዳመይቲ ጉጅለ ተረኪቡ። ቲም ቫን ዳይክን ሚክ ቫን ዳይክን ዝበለጹ ተቐዳደምቲ ራብዐይቲ መድረኽ እዮም። ናይ መወዳእታ ናይ መድረኽ ዓወት ናይ ኣባላት ቀዳመይቲ ጉጅለ ምስ እንዕዘብ፣ ዮናስ ቪንጌጋርድ ቅድሚ 178 መዓልታት፣ ዳንኤል ማርቲነዝ ቅድሚ 2 ዓመትን 21 መዓልታትን፣ ቲም ቫን ዳይክ ድማ ቅድሚ 3 ዓመትን 253 መዓልታትን እዮም ንመወዳእታ ግዜ ናይ መድረኽ ዓወት ኣመዝጊቦም። ጸወታ ንኽዛዘም 1 ኪሎ ሜተር ምስ ተረፎ ኣባል ቲም ቪዝማ ዮናስ ቪንጌጋርድ ካብ ኣባላት ሬድ ቡል ቦራ ዳንኤል ማርቲነዝን ቲም ቫን ዳይክን ኣጥቂዑ። ብዘይተቓጻጺ ድማ ንውድድሩ ብ4 ሰዓትን 16 ደቂቕን 12 ካልኢትን ብምዝዛም ዕዉት ራብዓይ መድረኽ ፓሪስ ኒስ ኮይኑ። ሰለስተ ኣባላት ሬድ ቡል ቦራ ዳንኤል ማርቲነዝ ብ41 ካልኢትን ድሒሩ ካልኣይ፣ ቲም ቫን ዳይክ ብ45 ካልኢታት ድሒሩ ሳልሳይ፣ ሚክ ቫን ዳይክ ድማ ብደቂቕን 42 ካልኢትን ድሒሩ ራብዓይ ተርታ ሒዙ። ኣባል ኤንኤስኤን ኤርትራዊ ቢንያም ግርማይ ካብ ዕዉት መድረኽ ዮናስ ቪንጌጋርድ ብ32 ደቂቕን 55 ካልኢትን ድሒሩ መበል 120 ተርታ ሒዙ። ዴንማርካዊ ዮናስ ቪንጌጋርድ መበል 43 ናይ ፕሮፌሽናል ዓወቱ ተጎናጺፉ። ቪንጌጋርድ ድሕሪ 178 መዓልታት እዩ ናብ ጎደና ዓወት ተመሊሱ። ቪንጌጋርድ ንመበል 20 ግዜ እዩ ብቅዱስ ሶሎ ናይ መድረኽ ዓወት ኣመዝጊቡ። በዚ መሰረት ዮናስ ቪንጌጋርድ ብ12 ሰዓትን 53 ደቂቕን 15 ካልኢትን መሪሕነት ፓሪስ ኒስ ተረኪቡ። ኮሎምቢያዊ ኣባል ሬድ ቡል ቦራ ዳንኤል ፊሊፕ ማርቲነዝ ብ52 ካልኢት ድሒሩ ካልኣይ፣ ኣባል ኢኤፍ ኤዱኬሽን ጀርመናዊ ጆርጅ ስቴንሃውሰን ድማ ብ3 ደቂቕን 20 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብነጥቢ ኣሜሪካዊ ሉኬል ላምፔርቲ ብ45 ነጥቢ መሪሕነቱ ዓቂቡ። ቤልጁማዊ ኣባል ሎቶ ኢንተርማርሼ ቪቶ ብራኤት ብ32 ነጥቢ ካልኣይ፣ ዕዉት ራብዓይ መድረኽ ዮናስ ቪንጌጋርድ ብ25 ነጥቢ ሳልሳይ ተርታ ክሕዝ እንከሎ፣ ቢንያም ግርማይ ብ16 ነጥቢ ናብ መበል 12 ተርታ ወሪዱ። ዴንማርካዊ ኣባል ሶዳል ኩክስቴፕ ካስፐር ፔደርሰን ብ18 ነጥቢ መሪሕነት ኣንበሳ ዓቐብ ዓቂቡ። ፈረንሳዊ ኣባል ቶታል ኤነርጂ ማቲያስ ለበረ ብ14 ነጥቢ ይኽተሎ። ዴንማርካዊ ዮናስ ቪንጌጋርድ ብ11 ነጥቢ ሳልሳይ ተርታ ሒዙ ኣሎ። ጀርመናዊ ኣባል ኢኤፍ ኤዱኬሽን ጆርጅ ስቴንሃውሰን መሪሕነት ብሉጽ መንእሰይ ፓሪስ ኒስ ተረኪቡ። ኣባል ኢኒዮስ ፈረንሳዊ ኬቨን ቫኩሊን ብ19 ካልኢት ድሒሩ ካልኣይ፣ ወዲ ሃገሩ ኣባል ባሕሬን ሌኒ ማርቲነዝ ድማ ብደቂቕን 47 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ኣብዛ መድረኽ ሰለስተ ካብ ተቐዳደምታ ምስ ቀዳሞት ኣርባዕተ ዘእተወት ሬድ ቡል ቦራ መሪሕነት ናይዚ ውድድር ተረኪባ። ሆላንዳዊ ቲም ቪዝማ ብ15 ደቂቕን 24 ካልኢትን ድሒራ ካልኣይቲ፣ ኢኒዮስ ድማ ብ21 ደቂቕን 10 ካልኢትን ድሒራ ሳልሳይ ተርታ ሒዛ ኣላ። ኤንኤስኤን ብ49 ደቂቕን 32 ካልኢትን ድሒራ መበል 11 ተርታ ሒዛ ኣላ። ፓሪስ ኒስ ሓሙስ 12 መጋቢት ብሓሙሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 206.3 ኪሎ ሜተር ዝርሕቐታ ውድድር ከካይዱ እዮም። ትሪኖ ኣድሪያቲኮ ረቡዕ ብሳልሳይ መድረኹ ቀጺሉ ተኻይዱ። ኣብዛ መድረኽ ተቐዳደምቲ 221 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብ መወዳእታ ዓባይ ጉጅለ ተኣኪባ ኣብ ዘካየደቶ ሓያል ቅጽበታዊ ውድድር፣ ዴንማርካዊ ኣባል ዴኬታሎን ቶቢያስ ኣንደርሰን ንውድድሩ ብ5 ሰዓትን 29 ደቂቕን 22 ካልኢትን ብምዝዛም ዕዉት ሳልሳይ መድረኽ ተሪኖ ኣድሪያቲኮ ኮይኑ። ኣባል ሎቶ ኢንተርማርሼ ኣርናው ደሊን ኣባል ኣልፔሲን ያስፐር ፊሊፕሰንን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ኣብዛ መድረኽ ኣብዚ ውድድር ዝርከብ ብሕታዊ ኤርትራዊ ተቐዳዳማይ ኣማኑኤል ገብረእግዚኣብሄር ብ36 ካልኢታት ድሒሩ መበል 159 ተርታ ሒዙ። ሜክሲካዊ ኢሳቅ ዴልቴሮ ብውህሉል ሰዓት መሪሕነት ቶሪኖ ኣድሪያቲኮ ሒዙ ኣሎ። ኣባል ቦራ ኢጣልያዊ ጁልዮ ፔሊዛሪ ብ4 ካልኢታት ድሒሩ ካልኣይ፣ ኣሜሪካዊ ኣባል ኢኒዮስ ማግናስ ሸፊልድ ብ14 ካልኢት ድሒሩ ሳልሳይ ተርታ ሒዙ ኣሎ። ስሎቬንያዊ ኣባል ቦራ ፕሪሞዝ ሮግሊች ብ19 ካልኢት ድሒሩ ሓምሻይ፣ ኣሜሪካዊ ኣባል ቲም ቪዝማ ማቲዮ ጆርጊንሰን ብ32 ካልኢታት ድሒሩ ሻውዓይ፣ ኣየርላንዳዊ ኣባል ኢኤፍ ኤዱኬሽን ቤን ሄሊ ድማ ብ37 ካልኢታት ድሒሩ ታሽዓይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ6 ደቂቕን 22 ካልኢትን ድሒሩ መበል 129 ተሰሪዑ። ብነጥቢ ሜክሲካዊ ኢሳቅ ዴል ቴሮ ብ13 ነጥቢ መሪሕነት ተረኪቡ። ሆላንዳዊ ማቲው ቫንደርፖል ብ12 ነጥቢ ካልኣይ፣ ኢጣልያዊ ፊሊፖ ጋና ብተመሳሳሊ ነጥቢ ሳልሳይ ተርታ ሒዙ። እስጳኛዊ ኣባል ቲም ፖሊቲ ፓብሎ ሰቪያ ብ10 ነጥቢ መሪሕነት ኣንበሳ ዓቐብ ተሪኖ ኣድሪያቲኮ ጨቢጡ። ኣባል ካጃ ሩራል ዮሃን ቦው ብ6 ነጥቢ ካልኣይ፣ ማቲው ቫንደርፖል ብ5 ነጥቢ ሳልሳይ ተርታ ሒዙ ኣሎ። ኢሳቅ ዴል ቴሮ ንጁልዮ ፔሊዛርን ማግናስ ሼፊልድን ኣኸቲሉ መሪሕነት ብሉጽ መንእሰይ ተሪኖ ኣድሪያቲኮ ዓቂቡ ወጺኡ ኣሎ። ጋንታ ሬድ ቡል ቦራ ንዩናይትድ ኣረብያን ኤምሬትስ ኣኸቲላ ቀዳመይቲ ኮይና ትመርሕ ኣላ። ተሪኖ ኣድሪያቲኮ ሓሙስ 12 መጋቢት ብራብዓይ መድረኹ ክቕጽል እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።